ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራውያን ተቐዳደምቲ ኣብ ቤልጅየምን ግብጽን ድሙቕ ዓወታት ምምዝጋቦም፣ ክልል ኣምሓራ ውግእ ንምዝዛም ዝግበር ዘሎ ወተሃደራዊ ምድላው ዝምልከት ዝወጸ ዳግማይ ውግእ ዘመልክት መግለጺ መራሒ እቲ ክልል፣ ፑቲን ክወስዶ ይኽእል እዩ ተባሂሉ ዝተጠርጠረ መደብን ባዕሉ እውን ንሰበ ስልጣን ፖላንድ ዝሃቦ ሓበሬታን ዝምልከት ወጺኡ ዘሎ ዜና፣ ፕሬዚደንት ዩክሬን ሓገዝ ምሕታቱን ኣብ ኣፍጋኒስታን ኣንጻር ውሳነ ጣሊባን ዝተገብረ ተቃውሞን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራዊ ተቐዳዳማይ ክለብ ኢንተር ማቸ ዋንቲ ጎበርት ዝኾነ ቢንያም ግርማይ ሎሚ ኣብ ቤልጅየም ኣብ ዝተኻየደ ኸንቲ ቬቨልኸም ተባሂሉ ኣብ ዝጽዋዕ ውድድር ንብዙሓት ብሉጻት ተወዳደርቲ በሊጹ ቀዳማይ ደረጃ ብምሓዝ ወርቂ መዳልያ ተሸሊሙ። ቢንያም ግርማይ ኣብቲ ሎሚ ዝተኻየደ ውድድር ነቲ 248.8 ኪሎ ሜተር ዝሸፈነ ርሕቀት ኣብ ውሽጢ 5 ሰዓትን 37 ደቂቕን 31 ሰከንድን ብምዝዛም እዩ። ኣብ መወዳእታ ኣብ ዝነበረ ናይ ቮላታ ውድድር ነቶም ምስኡ ተፈልዮም ዝነበሩ ካልኦት ሰለስተ ተወዳደርቲ በሊጹ ቀዳማይ ዝወጸ። ቢንያም ግርማይ ኣብዚ ውድድር ክሳብ ክንደይ ኣብ ቮላታ ብሉጽ ብቕዓት ኣጥርዩ ከም ዘሎ ዘርኣየሉ ዓወት ኣመዝጊቡ ዘሎ ኮይኑ፣ ንዕኡ ተኸቲሎም ፈረንሳዊ ክሪስቶፈ ላፖርተን ቤልጅማዊ ድሬስ ፋንኸስተልን እዮም ካልኣይን ሳልሳይን ደረጃ ብምሓዝ ብሩርን ነሓስን መዳልያታት ተዓዊቶም ዘለዉ። ድሕሪ እዚ ውድድር እዛ ቢንያም ግርማይ ዝጻወተላ ዘሎ ክለብ ብመንገዲ ማሕበራዊ ገጻት ኢንተርኔት ዘርጊሓቶ ኣብ ዘላ ጽሑፍ፣ ሎሚ ዘይርሳዕ ታሪኽ ተመዝጊቡ ኣሎ ክትብል እንከላ፣ ንቢንያም ግርማይ ድማ ኣንበሳ ኢላ ብምጽዋዕ ልብታት ናይ ፈተውቲ ቅድድም ብሽክለታ ሰሊቡ ዘሎ ተቐዳዳማይ ክትብል እያ ገሊጻቶ። ብጀካ እዚ ድማ ቅድሚ ሕጂ ልክዕ ከምዚ ዕለት ኣብዚ ውድድር እንዳተቐዳደመ እንከሎ ሓደጋ ምስ ኣጋጠሞ ዝዓረፈ ኣንቶኒ ዲሞቲተ ንዝኽሩ እዚ ዓወት ናይ ቢንያም ግርማይ ኣድሚቑ ኣሎ ብምባል እያ ታሪኽ ተሰሪሑ ክትብል ንዓወት ናይ ቢንያም ግርማይ ጠቒሳ ዘላ። እዚ ከምዚ ኢሉ እንከሎ ድማ ኣብ ግብጺ እውን ኣብ ዝካየድ ዘሎ ውድድር ሻምፒዮን ኣፍሪቃ ሄኖክ ሙሉብርሃን ቀዳማይ ኮይኑ ብምዕዋቱ ንውልቁን ንሃገሩን ወርቂ መዳልያ ብምግዛም እዩ ናይ ኤርትራውያን ተቐዳደምቲ ዓወት ድርብ ዓወት ኮይኑ ዝርከብ። ኣብ ኢትዮጵያ መንግስቲ ፈደራል ንዘይተወሰነ እዋን ንሰብኣዊ ረድኤት መንገዲ ናብ ትግራይ ምኽፋት ዝብል ውሳነ ወሲዱ፣ ብወገን መሪሕነት ትግራይ እውን ተቐባልነት ረኺቡሉ ኣብ ዘሎ ግዜ፣ ኣብ ክልል ኣምሓራ ፕሬዚደንት እቲ ክልል ዝኾነ ይልቃል ከፋለ ኣብ ባህር ዳር ንሕቶታት ህዝቢ ኣብ ዝሃቦ መልሲ፣ ነቲ ውግእ ንምዝዛም ሰራዊት ፈደራል ሓያል ምድላው ይገብር ኣሎ፣ ክልል ኣምሓራ ኸኣ ዓብዪ ሰራዊት ኣብ ምህናጽ ይርከብ ብምባል ንውግእ ምድላዋት ይግበር ከም ዘሎ ዘስምዕ መልሲ እዩ ሂቡ። እዚ ፕሬዚደንት ኣብቲ ዝሃቦ መልሲ ቃል ብቓሉ፣ እዚ ውግእ ዘይምዝዛሙ ሕቶ ክለዓል ንቡርን ቅኑዕን እዩ። ብዛዕባኡ ብመንግስቲ ደረጃ ሰፊሕ ዝርርብ ጌርናሉ ኢና። ምናልባት ኣብዚ ገለ ነገራት ክጠቕሶም ኣይክእልን ይኸውን፣ ግን ሰራዊት ፈደራል ነዚ ንምትግባር መደባትን ኣንፈትን ሓንጺጹ ኣሎ። ከምቲ ንዓና ዘሻቕለና ንብዙሓት ሰበ ስልጣን እውን የሻቕል እዩ። ሓደ ጽቡቕ ጌርና ክንፈልጦ ዘለና ንህወሓት ከንዕቖም የብልናን። ስለዚ ዝተፈላለየ ናይ ምድላዋት ንጥፈታት ኣብ ዝተፈላለዩ ክፋላት ይካየድ ኣሎ። ሰራዊት ፈደራል ነዚ ንምትግባር ታዕሊም ይገብር ኣሎ። ተዓላሙ ኣብ ምምጻእን ኣብ ምውህሃድን እውን ይሰርሕ ኣሎ። ስለዚ ነዚ መዛዘሚ ክግበረሉ ክስርሓሉ እዩ። እቲ ካልእ ነገር ከኣ ብዛዕባ ሓይልታትና ኮይኑ፣ ክልል ኣምሓራ ሓደ ዓብዪ ዝኾነ ሓይሊ ኣብ ምህናጽ እዩ ዝርከብ ብምባል፣ እዚ ፕሬዚደንት ሰራዊት ፈደራል ኮነ ሓይልታት ኣምሓራ ነቲ ውግእ ንምዝዛም ሓያል ዝኾነ ምድላዋት ይገብር ከም ዘሎ እዩ ተዛሪቡ። ፕሬዚደንት ኣሜሪካ ጆ ባይደን ኣብ ፖላንድ ኣብ ዘካየዶ ዘሎ ምብጻሕ፣ ንፑቲን እዚ ሰብ እዚ ኣብ ስልጣን ክጸንሕ የብሉን ምባሉ ኣዘራራቢ ዛዕባ ፈጢሩ ዘለወሉ ግዜ፣ ፕሬዚደንት ሩስያ ቭላድሚር ፑቲን እቲ ኣብ ልዕሊ ዩክሬን ዝነበሮ ሓሳብ ቀይሩ ነታ ሃገር ንምምቃል መደብ ከም ዘለዎ ዝገልጽ ዜናታት ተቓሊሑ። እዚ ኸኣ ፑቲን ንናይ ቅድም ቀዳማይ ሚኒስተር ፖላንድ ዝነበረ ዶናልድ ተስክ፣ ዩክሬን ኣርተፊሻል ሃገር እያ፣ ንምንታይ ክልቴና ዘይንፈትሓ ብምባል እታ ሃገር ኣብ መንጎ ሩስያን ፖላንድን ክትምቀል ድሌት ከም ዘለዎ ዘስምዕ ቃላት ከም ዝተዛረበ ተገሊጹ ዘሎ ብምዃኑ እዩ። ሕጂ ኸኣ መንግስቲ ፖላንድ እቶም ናይ ቀደም መራሕቲ እታ ሃገር ንምንታይ እቲ ፑቲን ኣብ ስልጣን እንከለዉ ዝበሎም ዘረባ ዕላዊ ዘይገበሩ ተቖጢዑ ምህላዉ እውን ተገሊጹ ኣሎ። እዚ ሕጂ ተዘርጊሑ ዘሎ ፑቲን ንሰበ ስልጣን ፖላንድ ኢልዎ ዝበሃል ዘሎ ዘረባ ኸኣ፣ እታ ኣብ ከባቢ ዶባት ፖላንድ እትርከብ ለቪቭ ተባሂላ እትጽዋዕ ከተማ ዩክሬን፣ ፑቲን እዚኣ ናይ ቀደም ናይ ፖላንድ እያ ነይራ ብምባል፣ እቲ ሓደ ሸነኽ ናይ ዩክሬን ናብ ፖላንድ፣ እቲ ሓደ ሸነኽ ድማ ናብ ሩስያ ብምግባር ዩክሬን ከይትህሉ ድሌት ኣለዎ ክብሉ እዮም ሕጂ ሓበሬታ ዘርጊሖም ዘለዉ። ነዚ ጉዳይ ኣመልኪቱ ኸኣ ብወገን ዩክሬን ተዘርጊሑ ኣብ ዘሎ ሓበሬታ፣ ፕሬዚደንት ሩስያ ቭላድሚር ፑቲን እቲ ብዕለት 24 ለካቲት ዝጀመሮ ኲናት ከምቲ ዝድለ ስለ ዘይከደን ንዩክሬን ብምቁጽጻር ንመንግስቲ ዩክሬን ብዘይምእላዩ ነታ ሃገር ከምቲ ኣብ ኮርያ ዘጋጠመ ኣብ ክልተ ክመቕላ ክፍትን ምዃኑ ሓበሬታ ኣለና ክብሉ ሓቢሮም ኣለዉ። እዚ ይኹን እምበር ብወገን ሩስያ ነዚ ኣመልኪቱ ዝተዋህበ ዝኾነ መልሲ የለን። እኳ ደኣ ሩስያ ቀዳማይ ገጽ ናይ ኲናታ ብዓወት ተዛዚሙ ብምባል ነቲ ኣብ ምብራቕ እታ ሃገር ዝርከብ ተነጸልቲ ሓይልታት ዘለዎ ዞባታት ንምቁጽጻር ክሰርሑ ምዃኖም እያ ሓቢራ። እዚ ከምዚ ኢሉ እንከሎ ድማ ፕሬዚደንት ኣሜሪካ ጆ ባይደን ንፑቲን እዚ ሰብ እዚ ኣብ ስልጣን ክጸንሕ የብሉን ዝበሎ ዘረባ ብዝምልከት ብወገን ሩስያ መልሲ ተዋሂብሉ ኣሎ። ኣብቲ መልሲ ከኣ ሩስያ ነታ ሃገር መን ይመርሓ ህዝቢ ሩስያ እዩ ዝመርጽ ብምባል ንመግለጺ ናይ ባይደን ዘለዋ ተቃውሞ ክትገልጽ እንከላ፣ ቤተ መንግስቲ ኣሜሪካ ከምኡ ድማ ሚኒስትሪ ወጻኢ ጉዳያት ኣሜሪካ ድማ ሕቡራት መንግስታት ኣሜሪካ ኣብ ሩስያ ስርዓት ናይ ምግልባጥ መደብ የብላን ኢሎም ክዛረቡ እንከለዉ፣ ባይደን ከምኡ ምባሉ ከኣ ፑቲን ኣብ ጎረባብቲ ሃገራት ስልጣን ክህልዎ የብሉን ክብል ምእንቲ እዩ ዝበሎ ብምባል መግለጺ ኣውጺኦም ኣለዉ። ብወገን ዩክሬን ድማ ፕሬዚደንት እታ ሃገር ቮሎዲሚር ዘለንስኪ ሃገራት ምዕራብ ሕጂ እውን ናይ ኣጽዋር ሓገዝ ክገብራ ተማሕጺኑ ኣሎ። ናይ ዩክሬን ሰራዊት ድማ ኣብ ከባቢ ርእሰ ከተማ እታ ሃገር ዝኾነት ኪየቭ መልሰ መጥቃዕቲ ክገብር ይፍትን ኣሎ ይበሃለሉ ኣብ ዘሎ ግዜ፣ ኣብታ ካብ ፖላንድ ኣብ ናይ 37 ኪሎ ሜተር ርሕቀት እትርከብ ከተማ ሌቪቭ ክልተ ሚሳይል ናይ ሩስያ ዓሊቦም ምህላዎም ተሓቢሩ። ምስዚ ብዝተሓሓዝ ድማ ተሓባባሪ ናይ ሩስያ ክኸውን ይኽእል እዩ ዝበሃል ነባሪ እታ ከተማ ኣብ ትሕቲ ቀይዲ ኣትዩ ከም ዘሎ እውን ተገሊጹ። ምስዚ ናይ ዩክሬን ኲናት ብዝተሓሓዝ ድማ ዓባይ ብሪጣንያ ሩስያ ካብ ዩክሬን ጠቕሊላ ሰራዊታ ብምውጻእ እንድሕር ምቁራጽ ተኹሲ ገይራን ውግእ ኣቋሪጻን ኩሉ ኣብ ልዕሊኣ ዝወረደ እገዳ ክለዓል ከም ዝኽእል ሓቢራ ኣላ። ኣብ ኣፍጋኒስታን መብዛሕትአን ደቂ ኣንስትዮ ዝኾና ተሳተፍቲ ዝርከብኦም ሰልፈኛታት ኣብ ኣፍደገ ቤት ጽሕፈት ሚኒስትሪ ትምህርቲ ጣሊባን ተረኺቦም እቲ ጉጅለ ነቲ ናይ ደቂ ኣንስትዮ ካልኣይ ደረጃ ቤት ትምህርቲ ክኸፍቶ ጸዊዖም። ጣሊባን ድማ እቶም ኣብያተ ትምህርቲ ክጅምሩ ፈቒዱ ከብቅዕ ድሕሪ ሰዓታት ተምሃሮ ምምጻእ ምስ ጀመራ ግና መሊሱ ክዕጾ እዩ ኣዚዙ። እቲ ተግባር ከኣ ካብ ብዙሓት ወገናት ተቃውሞ ኣስዒቡሉ ኣሎ። እተን ተቃወምቲ ኣብ ቅድሚ ዕጡቓት ጣሊባን ትምህርቲ መሰልና እዩ፣ ማዕጾ ቤት ትምህርቲ ደቂ ኣንስትዮ ክፈትዎ ክብላ ተሰሚዐን። ቅድሚ ሕጂ ዝተኻየዱ ሰልፍታት ብሓይልታት ጣሊባን ክብተኑን ተሳተፍቲ ክእሰሩን ዝተረኣዩ ኮይኖም፣ እቲ ናይ ትማሊ ሰልፊ ግን ክቕጽል ተፈቒዱ ነይሩ። ጣሊባን ኣብ ዝሓለፈ ነሓሰ ደጊሙ ስልጣን ካብ ዝሕዝ ጀሚሩ ኣብ መብዛሕትኡ ከባቢታት ኣፍጋኒስታን ቀዳማይ ደረጃ ኣብያተ ትምህርቲ ደቂ ኣንስትዮ ምስ ናይ ደቂ ተባዕትዮ ዝተኸፍተ ኮይኑ፣ ዝበዝሓ ደቂ ኣንስትዮ ግን ናብ ቤት ትምህርቲ ከይምለሳ ከልኪሎም እዮም። ሚኒስትሪ ትምህርቲ ጣሊባን ካልኣይ ደረጃ ኣብያተ ትምህርቲ ደቂ ኣንስትዮ ብረቡዕ ከም ዝኽፈት ገሊጹ እኳ እንተነበረ፣ ማእከላይ መሪሕነት እቲ ጉጅለ ግና ዝተዋደደ እስላማዊ ትልሚ ክሳብ ዝወጽእ ደው ክብል እዩ ኣዚዙ። ነዚ ስዒቡ ኣፍጋኒስታናውያን ክመሃራ ተሃንጥየን ከይደን ሓዚነን ናይ ዝተመለሳ ተምሃሮ ቪድዮታት ኣብ ማሕበራዊ ገጻት ኢንተርኔት ብምዝርጋሕ ተቃውሞኦም ይገልጹ ኣለዉ። ኣሜሪካን ዓባይ ብሪጣንያን ዝርከበን 10 ሃገራት ከኣ ብዓርቢ ኣብ ዘውጽኦ ሓበራዊ መግለጺ ውሳነ ጣሊባን ኣዐርዩ ዝርብሽ ክብላ እየን ነቲ ተግባር ዘለወን ተቃውሞ ገሊጸን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።